سلام زخبركم تخاتلتي مدب تعنا Health Eritrea مساهم ضلهو دكتور خالد بشري نلومي هزلكم متى زلهو عرستي كتابة كورونا فيروس أبا كالاتنا مساعتوه بخمي يسرح زبل عرستيو بفلايكا زي بحدش تكنولوجي مسنجر RNA تباهيلو زتوع نزي حبريتا زي تنيلكم كتكاتاتلو بخبري يعدموكم تماساسالي فيديو هندالو مدوالنا نعوخ تكاتاتلو تدلي تخونكم نزي channel سبسكرايب كورو عراين بار نابتي أرستنا خنقاتو نزي نايلوم معلتي هزلكم دلخو أرستي نابر بعتك فالات خفيلة اللهو تحدن تايو عينتات كتابت كندي عينت كتابت الله أبكالاي كفال تي مسنجر RNA تباهيلو زصواع كتابت أب أكالاتنا يفردو بتفطرو انتاي بخمي يسرح وي بخمي يسرح زبل أرستيو أبتي سالساي كاني كتابت مسن وسد تي كتابت مسآتو انتاي يزقبر أبتا أكالاتنا بدحريون أمود داتا خاني بسنكة كتابة زوسدنايو كمي جريو أكالاتنا أنصار كورونا فيروس مس نتقع زكالا خللنا زبل زينا 4 خفالات كأوربلكم تي عينتات كتابة ناي كورونا فيروس كون بحافشة كتابة كوهابن كله كاب قدم أتحيزو مالتيو زتفر عليه عينة كتابة يزوهاب تحدي نتي فيروس زا أكال ناي فيروس كليو خمتري وزلهم نتا فيروس بمولو تقتلو ويدماني أزيخة الدخمو خمزي ساعة حماق صعبين كمزي متسجيركا الدخمكا نتيز التدخمة ويز تقتله أو خلقا نسب تهبو موني تسب شعو أنصار زي فيروس زي ويكالوت عينة حمامات تخالا خالاي أنتيبوديز بحالي يسرح نسو شعو بخومي كالا خالا الكاماتي زي أبتناي قدم أسرار عازق بورو زنبرايو دحراي معبل دابلخ متصون كله أكندي بملؤ نتي فيروس قتيلكا ويدما الدخمكا تهبو نسب تا تسرح أوشتي أكلاتنا مساعتو تسرح زيا أكل قبع نايتي كورونا فيروس زيا بروتين تبهال وي أنتيجين تبهيلا تتوع نعا نبينا أوتيخا أتصاريخا نتي سب كمزو وهاب تقول سلازي زي كابزي ناي قدم حجي أزيو زمعبله أمخاني أزيو أدمع بغلي لخون زخل أنتيجين وي بروتين ساب يونيت تباهيلو يتوع مالتي زي كسع زغاربا قوام بخمزي سراحيو ولا ونزن حدا ناي كورونا فيروس ني عاد انجليز بخمزي سرحو لو مالتي تحدش تكنولوجي معبل زباله حجي ماشي زولو انتايو أكندي نتي أكال نايتي فيروس كم زولو تهبهم نزي أكال نايز فيروس حبريتا حيزو زولو نسو يوهب مالتي نسو انتاي بحال مسنجر RNA بحال إذا حبريتا زي كابتي جينيتيكاوي أكال نايتي فيروس كاوز توسد حبريتاي نسو بقندو تحبريتا زي كونه اتي فيروس أوشت أكالاتنا خاط تخلو نزي مسنجر RNA زبال ملأختي يتسددنا أكالاتنا تأكالاتنا شعو تقاطعطير فابريكا سريح زين كم بسرحة أكالاتهم بسرح يقبل مالي سلازة حدش تكنولوجي متي زلو ناي كتابة انتايو أكن دي بأكال بمولو تفيروس تهب ويدما قال أكال ناتو تهب اتحبريتات راح كم زوهاب تقبر شعوتا أكالاتنا بعلي صرحو مالتي سلازي كرمين أبتي كتابة متاونا اتي مسنجر RNA زبال أكال ناي ودسب بتفطرو كما يريد سرح مجمرتا زبل حبريتا هنملس علنا سلازي تمجمرتا انتاي زي كمن حاده واهيو ويدما سلنا أكالاتنا نوصدو أكالاتنا كبزوح واهيوتا تسرعي خمزنا حاده غزا طوب نوصدو نغزا سرح كل غاسي أشحات طوب جيركا هات سرح እቲ ኣካላትና ክስራሕን ከሎ ኣሽሓት ዝኾነ ሚሊዮንስ ዝኾነ ከምዚአን ሰልስ ብሓንሳ ተደራሪበን እየን ዝሰርሓ ኣብ ነፍሲ ወከፍ ሰል ውሽጢ ኣካል ከኣኒ እዚ ውሽጢ ኒክለስ ትበሃል ወይ ጀነቲካዊ ኣካል ብሉ ትሪእዎ ዘለኹም ኣብዚ እዚ እቲ ሓበሬታ ካብ ሰብ ናብ ሰብ ዘመሓላልፍ
ካብ ወለዶ ናብ ወለዶ ዝመሓላለፍ ሓበሬታ ዝሕዝ እዚ ጀነቲካዊ ማቴርያል ዲኤንኤ ተባሂሉ ይፅዋዕ እዚ ዋህዮ እዚ ነታ ጀነቲካዊ ማቴርያል ኣብ ውሽጢ ይሕዛ ብድሕሪኡ ግን ዝኾነ ዓይነት ከጋጥመና እንከሎ ብኣካላትና ንኣብነት ከምዚ ንብዓት ከነውፅእ ከለና ድዩ ጨጉሪ ናይ ወዲ ሰብ ክወቁል ከሎ ድዩ ወይ ሕብሪ ዓይኒ ድዩ ዝኾነ ሓበሬታ ክድሎ እንከሎ እቲ ሓበሬታ ንሕና ካብ ወለድና ዝወሰድናዮ ዝወረስናዮ ኣብዛ ሰማያዊት እዩ ዝቕመጥ ብድሕሪኡ ብደገ ዝኾነ ዓይነት ፀቕጣ ክግበረልና እንከሎ እቲ ሓበሬታ እቲ ከም መሰንጀር አርኤንኤ ተባሂሉ ይወፅእ ማለት እዩ ንኣብነት ሕጂ ብዚ እዚኣ ፐርፕል ንሪኣ ዘለና ሓበሬታ ካብቲ ጀነቲካዊ ኣካል ናህና እንታይ ዓይነት ሓበሬታ ክወፅእ ኣለዎ ንደገ ተምፅእ እሞኒ ኣብዚ ንእሽተይ ፋብሪካ ኣላትና ካብ ወፃኢ ነቲ ናይ ጀነቲካዊ ኣካል ናህና እዚ ወፃኢ ካብኡ ዝስራሕ ኣብዚ ምስ መፀት እታ መሰንጀር አርኤንኤ ትበሃል እዛ ሓበሬታ እዚኣ ነዚ ፋብሪካ መስርሒ ዘሎ ብዚ ሓበሬታ ትህቦ እዚ ሰብ እዚ ክሰርሕ ደልዩሎ ፕሮቲን እዩ ዝበሃል ፕሮቲን ክሰርሕ ደልዩሎ እሞኒ እዛ ክሰርሓ ደልዩ ዘሎ ፕሮቲን ኣነ ሓበሬታ ሒዘያ መፅእ ኣለኹ ይብል እዚ መሰንጀር አርኤንኤ መሰንጀር ማለት መልእክተኛ ማለት እዩ መልእክቲ ሒዙ መፅእ ብድሕሪኡ ኣብዚ ፋብሪካ ንእሽተይ እቲ ፕሮቲን ዝበልናዮ ይስራሕ ማለት እዩ ሽዑ እቲ ፕሮቲን ተሰሪሑ ኣብ ኣካላትና ዝኾነ ውፅኢት ይግበር ንብዓዲኻ ትወፅእ ጨጉሪ ተብቁል ከምቲ ዝበልናዮ ማለት እዩ ብሰንኪ እዚኣቶም ስለዚ ነዚ ተፈጥሮኣዊ ኣሰራርሓ ናይ መሰንጀር አርኤንኤ ተመራመርቲ ተኸታቲሎም ምስ ፈለጥዎ ነዚ መዝሚዞሞ ማለት እዩ ነዚ ብምምዝማዝ ልክዕ ነዚ ዝመስል ሓበሬታ ከም ዝወሃብ ገይሮም ስለዚ በቲ መልእክቲ ዝረኣናዮ ከመይ ገይሩ እቲ መሰንጀር አርኤንኤ ዝበሃል ኣብዚ ዝረኣናዮ እዚ ከዓኒ ፕሮቲንስ ንብሎም ማለት እዮም ንኣካላትና ወይ ንዓና ንስራሕ ዝጠቕሙና ማለት እዮም ስለዚ ክታበት በዚ መሰረት እዚ ኣብ ግምት ኣትዩ እቲ ክታበት ከምኡ ዝኣመሰለ ተሰሪሑ ማለት እዩ ሕጂ ተዓንቶይ መሰንጀር አርኤንኤ ዝበልናዮ ኣብ ዝኾነ ዓይነት ክብብ ዝበለ ንኣሽቱ መቐመጢ ሊፒድ ተባሂሉ ይፅዋዕ ኣብኡ እቲኻ ከምዚ ንኣሽቱ ነገራት ጌርካ ንሰባት ብመርፍእ ወጊእካ ኣብ ኣካላቶም ትህቦም ማለት እዩ ኣየናይ ኢኻ ትህቦም ዘለኻ እዚ መሰንጀር አርኤንኤ ዝበልናዮ ግን ፓኬጅ ጌርካ ኣብ ፅቡቅ ጌርካ ቀሚጥካ ተእትዎ ማለት እዩ ስለዚ እዚ ኣብ ኣካላትና ውሽጢ ምስ ኣተወ ኣለው ናህና ዝተፈላለዩ ኣካላት ብፍላይ ከዓኒ ፍሉይ ሓይሊ ኣለውና ፍሉይ ሓይሊ ዕማም ክንብሎም እውን ንኽእል ኢና ዋይት ብላድ ሰልስ ንብሎም ወይ ድማኒ እዞም ፃዓዱ ዋህዮታት ተባሂሎም ዝፅውዑ ናይ ኣካላትና ዝከላኸሉ ማለት እዮም ካብኣቶም ሓደ አንቲጂን ፕሬዘንቲንግ ሴል ዝበሃል ኣሎ ካልኦት እውን ኣለው እዚ እንታይ ዝገብር ነቲ መሰንጀር አርኤንኤ ብክታበት ምስ ተዋሃበ ኣብ ውሽጢ ኣቱ እሞኒ ሽዑ ስብርብር የብሎ ውሽጢ ምስተሰበረ እታ አርኤንኤ ጥራሕ ትተርፍ እታ አርኤንኤ ሽዑ ኣብዚ ሓበሬታ ትህቦ ማለት እዩ ነታ ፋብሪካ ዓንቶይ ዝጠቐስናዮ ኣብ ኣካላትና ውሽጢ ዘላ ኣስተውዕሉ ሕጂ እታ መሰንጀር አርኤንኤ ናብቲ ሰማያዊ ዝኾነ ጀነቲካዊ ኣካል ናህና ውሽጢ ኣይተኣቶን እያ ኣብቲ ውሽጢ ሰል ኮይና ግን ኣብ ደገ ናይዚ ኮይና ስርሓ ትሰርሕ ስራሕ እንታይ እዩ እቲ ሓበሬታ ትህቦ ነቲ ፋብሪካ ናህና ዝሰርሕ ፋብሪካ ናህና ዝሰርሕ ከዓኒ በቲ ሓበሬታ ዝመፆ ናይቲ ቫይረስ ዝበልናዮ ኣካል ስለ ዝኾነ እዛ ሓበሬታ እዚኣ ምስ ተዋሃበ ልክዕ ነዚአን ቆቢዕ ናይ ቫይረስ ተኣካላትና ውሽጢ ሰል ዘሎ ይሰርሐን ማለት እዩ እዚኣ ፕሮቲን ይበሃላ እዚኣተን ወይ አንቲጂን ኢልና ንፅውዐን ነዚኣተን ምስ ሰርሐን እዚኣተን ሽዑ እንታይ ይኾና ማለት እየን ኣብቲ ግዳማዊ ኣካል ናይቲ ኤፒሲ ዝበልናዮ ኣካል ናይ ፃዓዱ ዋህዮ ሓደ ካብኣቶም ኣብቲ ግዳማዊ ኣካል ይወፃ ማለት እየን ይቕልቀላ ኣብቲ ግዳማዊ ኣካል ምስ ተቐልቀላ ከም ትሪእዎን ዘለኹም ኣብዚ ብዙሓት ይቕልቀላ ብድሕሪኡ ካልኦት ዋህዮ ተሓጋገዝቲ ዋህዮ ኣለው ቲሰልስ ዝበሃሉ ፃዓዱ ዋህዮን ፍሉይ ዝበሉ ፍሉይ ስራሕ ዘለዎም ንዓኣቶም ይረኽበን ሓበሬታ ይመሓላለፍ ማለት እዩ ሕጂ እቲ ሓበሬታ ኣብ መንጎ እዚኦም ዓይነት ፃዓዱ ዋህዮን እዚኦም ዓይነት ፃዓዱ ዋህዮን
ሓበሬታ ይመሓላለፍ ሓበሬታ እንታይ እዩ እቲ ረኺብናዮ ዘለና ሓበሬታ ቅርፂ ናይቲ ፕሮቲን ኢልና ፀዋዕናዮ ወይ አንቲጅን እንታይ ምዃኑ እዚ ሓበሬታ እዚ እዚኦም ዓይነት ዋህዮ ቲሰልስ ተባሂሎም ፅውዑ ሓበሬታ ይወስድዎ ድሕር ኣስተባሂልኩም እቲ ቲሰልስ ወይ ሓበሬታ ናይ ፃዓዱ ዋህዮ ዝበሃሉ ዝተፈላለዩ ዓይነት ቅርፂ ዘለዎም ገሊኦም 4 አንጎሎ ገሊኦም 3 አንጎሎ ገሊኦም ከበብቲ ኩሉ እዮም ዝሕዙ ሓንሳብ ግን ምስ ፈለጡ እንታይ ዓይነት ቅርፂ ኣለዎ እቲ ናይ ቫይረስ ኣካል ዝተሰርሐ ምስ ፈለጡ ግን ኩሎም ሽዑ ሓደ ዓይነት ቅርፂ ይሕዙ ንምንታይ ነቲ ክመፅእ ዝኽእል ክቃለሱ ምእንቲ ተባሂሉ ማለቶም ከም ትሪእዎም ዘለኹም ከበብቲ ይኾኑ ማለት እዮም ከምዚ ብድሕሪኡ ካልኦት ቢ3 ተባሂሎም ዝፅውዑ ፃዓዱ ዋህዮ ኣለውና ብቐጥታ እቲ ዝወሃብ ክታበት እውን ኣብ ነብሶም ኣትዩ ብድሕሪኡ እቲ ፕሮቲን ዝበልናዮ ተሰሪሑ ይፀንሕ እሞ ስለዚ እቶም ቲሰልስ ወይ ሄልፐር ሰልስ ንብሎም ተሓጋገዝቲ ምዚኣቶም ከዓ ይራኸቡ እሞ ምስ ተራኸቡ ሽዑ እቲ ዘድሊ መከላኸሊ መሳርሒ ኣንጻር ኮሮና ቫይረስ ወይ አንቲቦዲ ተባሂሉ ዝፅዋዕ ንዑ ይሰርሑ ማለት እዩ እዚኦም ቢ3 ተባሂሉ ስለዚ ሓንሳብ እዚ አንቲቦዲ ተባሂሉ መከላኸሊ ምስ ተሰርሐ ካልእ መዓልቲ ሓደ ሰብ ብቫይረስ ምስ ዝልከፍ ኣብ ጥቃ ሕሙም ዲኻ ኮንካ ወይ ብትንፈልጦ መንገዲ እቲ ቫይረስ ኣብ ኣካላትካ ምስ ዝኣቱ እሞ ምስ ዝመፅእ እቲ ኣካላትና ኣንጻር ነቲ ኣንጻር ናይ ቫይረስ ኣካል ፕሮቲን ንብሎ ሰሪሑ ስለ ዝፀንሕ ብቁልጡፍ እቲኦም አንቲቦዲ ንበሃሉ መከላኸሊ ናህና ብቁልጡፍ ነዞም ቫይረስ እዚኣቶም ከቢቦም ከምዘይራብሑን ኣብ ኣካላትና ውሽጢ ከምዘይኣቱን ይገብሮም ማለት እዩ ከም ዝዝከር እንታይ ኩላና ቅድሚ ሕጂ ዝጠቐስናዮ እቶም ቫይረስ ባዕሎም ክራብሑ ይክእሉን እዮም ኣብ ውሽጢ ኣካላትና መጀመርታ ክኣትውሎም ድሕር ክራብሑ ኮይኖም ስለዚ እዚኦም እንታይ እዮም ዝኽልክልዎም ዘሎ እዚኦም ኣብ ሙሉእ ኣካላትና ዘሎ ዋህዮታት ተዘርጊሖም አንቲቦዲ ይበሃሉ እዚኣቶም ነቶም ቫይረስ ኣብ ውሽጢ ኣካላትና ኣትዮም ምእንትን ከይራብሑ ይኽልክልዎም ማለት እዩ ስለዚ ምናልባት ክንጾምቋ እንድሕር ኮይና እቲ መሰንጀር አርኤንኤ ዝበሃል ኣብ ኣካላትና ውሽጢ ኣትዩ ወልሓንቲ ከምዚ ሕጂ ክንጠቕሶ ዝፀናሕና ኣብቲ ጀነቲካዊ ኣካል ናህና ውሽጢ ኣያቱን እዩ ኣብቲ ደገ ኮይኑ ግን ሓበሬታ ኣመሓላሊፉ እቲ ናይ ቫይረስ ቆቡዕ ኣካል ዝበልና ንዕኡ ከም ዝስራሕ እዩ ዝገብር ማለት እዩ ስለዚ እዚ እዩ ብሕፅር ዝበለ ኣብ ኣካላትና ውሽጢ ምስኣተወ እንታይ ይገብር ዝብል ካልእ ሕቶታት ምናልባት ሰብ ዝሓቶ እንታይ ስጋዕ ክንደይ ይፀንሕ እቲ መከላኸሊ ድስራሕ ሲ ክንደይ ይፀንሕ ኣብቲ ኣካላትና እዩ እዚኣቶም ብዙሓት ዓይነት ስራሕ ዘለዎም እዮም ዝፍጠሩ እዚኦም ቢ3 ዝበልናዮም ካልኦት ኣለዉ ዕብይ ዝበሉ ምዝዮም ዝስርሑ ኣለዉ ፕላዝማ ሰልስ ኢልና ንፅውዖም ሜሞሪ ሴልስ እዚኣቶም እንታዮም እቲ ሓበሬታ ቅድሚ ሕጂ ዝተሰርሐ ኣብ ሜሞሪ ናታቶም ከም ዝፀንሕ ይኸውን ነዊሕ ካልእ መዓልቲ ስኻ ነዊሕ ወላ 6 ወርሒ ዲኻ ዓመት ምስ ገበርካ ምስ ትልከፍ ኣብ ሜሞሪ ስለ ዝፀንሕ ካልኣይ ቫክሲን ኣይድልየካኒ ክሰርሕ ይኽእል ብኸምኡ ምክንያት ይኸኣኒ ሓንሳብ ክታበት ምስ ወሰድካ ኣብ ገለገለ ሕማማት ሓንሳብ ምስ ወሰድካ ንሙሉእ ዕድሜኻ ክታበት ኣይትወስድን ገሊኡ ከኣኒ ሓንሳብ ምስ ወሰድካ ን10 ዓመት ኣይትወስድን ይፈላለዩ ስለዚ በዚ ምክንያት እዚ እቶም ሜሞሪ ዝሕዙ ድሕር ናይ ኮሮና ቫይረስ ፅቡቅ ሜሞሪ ዝሕዙ ኮይኖም ሓንሳብ ምስ ወሰድካ ንነዊሕ ክኸውን ይኽእል ክሳብ ሕጂ ግን ሓበሬታ ስለዘይንፈልጦ ዝኾነ ክበሃል ኣይከኣልን ብሕጂ ክረአይ ማለት እዩ ስለዚ እዚ እቲ ንሎሚ ሒዘልኩም ዝመፃኹ ኣይሆፕ ተጠቂምኩም ትኮኑ ተስፋ ይገብር ዝኾነ ሕቶ እንድሕር ኣሎ ኮይኑ ኣብቲ ታሕቲ ፀሓፉ ኢኹም ካልእ መዓልቱም ብተመሳሳሊ ክሳብ ዝምለሰኩም ፅን ኢልኩም ዝተኸታተልኩ የመስግነኩም ድሓን ቀኒ እዩ